ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ካልኣይ ክፋል። ሰላምታና ይብጻሕኩም ዓማዊል ሲነማ ሰመረ። ኣስመረት ካብ ኣስመራ ኣብ ልቦና ብዛንታ ደቂ ኣንስትዮ ኣደብ ግበራ ኢላ ዝፈለመቶ ማዕዳን ወቐሳን መቐጸልትኡ ሒዛያ ቀሪባ ዘላ። ሰናይ ምክትታል። እንተመቺእኩም ኮመንትን ላይክን ኣይትግደፉና። ምስ ኣዳላዊ ሃገር ዓዱ ንኺድ ናብ ኣስመረት ጓል ኣስመራ። ኣብ ሲነማ ሰመረ ቀጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። እዘን ፋሽን ተባሂሉ ኢልክን ዝያዳታኽን ተኸዲንክን ጎደና ትወጻ እኳ ዝጭርግፈክን እንዲኽን ስኢንክን ዘለኽን፣ ይግበር ኣሎ ኢልክን ትኽደንኦ ክዳን ግርም እዩ ዝብለኒ። ሳክት ምዃንክን እኮ ብኡ ኢኽን ትግጠማ። ኣብ ክንዲ ነብስኽን እንታይ ትገብራ? ምስቲ ማሕቋቕ ነብስኽን ብጃማ ተኸዲንክን ትዛወራ ዘለኽን ትመስላ። ዘይዓቕምኽን ስፒል ጫማ ተወድያ ከም ገመል እንዳተሓቖንክን ትስጉማ። ፋሽን ኢልክን እንግድዓኽን መንኮብክን ቀሊዕኽን ትኸዳ። ሰብ ተጎረኽንን ዕንፉርክንን እንዳረኣየ ይስሕቕ። ክንዲ ስኳዲላ ዝኾን ኦኪያሎ ጌርክን ብመስኮት ዝተቐልቀለት ማንቲለ ትመስላ። እንታይ ከ ዘይትገብራ ንስኻትክን? ፋሽን እኮ ምስ ቅርጺ ኣካላት፣ ጽባቐ ነፍሲ ወከፍ፣ ቁመት፣ ሕብሪ እምበር ፋሽን ስለ ዝተባህለ ጥራይ ኩሉ ሰብ ሓደ ዓይነት ክኽደን ኣለዎ ማለት ኣይኮነን። እዘን ሕምብርተን ቀሊዐን ዝኸዳ ዘፍጣታት እሞ ካበይ ዝተፈጥራ ምዃነን እንድዒ? ሕምብርታ ቀሊዓ ትኸይድ ጓል ሸጥ ዝበለ መዓንጣ ከም ዘለዋ ትተኣማመን እያ። እዋእ! እተን ሸጥ ዝበለ መዓንጣ ዘለወን ጌሮኖ ኢልክስ ከብድኽን ጠልጠል ኢሉ ከሎ ተካል ተርእያና፣ ተካል ትርኢተን። ጎረቤትና ደኣ ነበረት፣ በጃኺ ኢለኪ ሽፎን ወይ ንውሕ ዝበለ ጎና ግበሪ እንተበልናያ፣ ስረ እንተዘይገበርኩ ኢላ ድርቕ። ንሳ ሓንጎል ስለ ዘይብላ ዋላ ሓንቲ ኣይግድሳን ወይ ኣይርድኣን እዩ። ግደፊ ኣይጸብቐልክን እዩ እንተበልናያ እንታይ ድያ ኢላትና መሲልኩም? ሓበሻ ሓሳዳት። ሰብ እንተተኸደነ ንዓኻትኩም ሃሩር ይገብረልኩም ኣይትብለናን? ናይ ብሓቂ እየ ዝብለኩም፣ ንሳ ስረ ክትገብር ከላ ብመንጎ እግራ ሓሊፍካ ዓዲ ሙሉእ ክትርኢ ትኽእል ኢኻ። ብኽልተ ባላ ደው ዝበለት እያ ትመስል። ግን በቃ ጽቡቕ ዘላ እዩ ዝመስላ። ቅርጺ ኣካላታ ምስ ኣእጋራ ዝተገምጠለት ሓምሓም እዩ ዘምስላ። ክንዲ ሽፎን ወይ ጎና ጌራ ክድን ተብሎ ኸኣ ስረ ጌራ ናብ ኣደባባይ ትወጽእ እምበር። ምዕቡላት ንኽትበሃላ ዲኽን ተገብረ ኢልክን ትገብራ? ዋይ፣ ምዕባለኽን ምዕባለና ይግበሮ ደቀይ። ቀንዲ ዘጽልኣኒ ኸኣ እተን ኣብ ዘይብለን በራዕራዕ ክብላ ዝደልያ። ሎሚ ኣብ ብዙሓት ኣዋልድ እንታይ ፋሽን መጺኡ ኣሎ መሲልኩም? ሃየ በላኒ እስከ ኣትን ኣዋልድ። ሓንቲ ጓል ቡን ምፍላሕ ወይ ጣይታ ምስንካት ኣይክእልን እየ እንተ ደኣ ኢላ ከም ኣዝማሪኖ ትውሰድ ይመስላ። ከምኡ ዝብላ ኣዋልድ ኣለዋ። ጓል ማማ ንኽበሃላ እየን መስለኒ። ውይ፣ ኣነስ ኣብ ገዛና ጣይታ ሰንኪተ ኣይፈልጥን እየ። ቡን ከማን ኣፍሊሐ ኣይክእሎን እየ። ሃየ እንተበልኩኻስ ጸብሒ ማማ እያ ትሰርሖ። ንዓይ ፈጺማ ኣይተስርሓንን እያ። ተካል ዘመን እኳ እዩ ኣቱም ሰባት። ብሕጽቦ ዝኣክል ቆርበታ ዝተሸማረረ ጓል ኣነ ሕጽቦ ኣይክእልን እየ ክትብለካ ከላስ እንታይ ንምባል እዩ? ሕጽቦ ስለ ዘይከኣለትሲ ሕንቅቕቲ ወይ ጓል ማማ ክትበሃል ትሕሰብ? ወዮዮ፣ ቦሶራ እያ ኸኣ ክትበሃል። ኣብ ዓድና እኮ ዝበዝሑ ሰብኡት ወሓለ ሰበይቲ ክምርዓዉ እዮም ዝደልዩ። ወረ ገሊኦምሲ ናይ ስኳፕሊ ናብራ ሕለቶም ምስ ኣምለቖም ናይ ገዛ ስራሕ ንኽሰርሓሎም እዮም ብዛዕባ መርዓን ሓዳርን ዝሓስቡ። እዞም ናይ ወጻኢ እኮ ኣይ ሰበይቲ ኣይ ሰብኣይ እዮም ዝኾኑ፣ ሓዳር ምስ ገበሩ እዩ ዝበሃል። ኣብ ከማና ዝበለ ሕብረተሰብ ግን ክዳን ዘይትሓጽብ፣ ጣይታ ዘይትስንክት፣ ኮታ ብሓፈሻ ዘቤታዊ ዕዮ ዘይትኽእል እንተኾይና መን ክምርዓዋ? ኣብ ስራሕ ውዒሉ ምስ መጸ እንጀራን ሰንኪቱ ጸብሒ ሰሪሑን ከብልዓ ማለት ድዩ? ዘይተባህለን ዘይጸንሐን? ዋይ! እቲ ዝገርመኩም ግን እዘን ከምኡ ዝብላ እኮ ስለ ዘይክእላ ኣይኮናን። ወረ ገሊኣተንሲ ኣብ ገዘአን ብስራሕ ገዛ ላድየን ዝዓበያ እየን። በቃ ሕንቁቓት ክመስላ ባህ ይብለን። ትሰምዓኒ እንተሃሊኽን ንኽሕንቅቐክን ኢሉ ዝምርዓወክን ሰብኣይ የለን። እዚ ኩሉ ዝዛረብ ዘለኹ ነብስኽን ምሰላ ክብል ስለ ዝደለኹ እየ። ኣብ ገዛኽን ሓንቲ ደርሆ ዘይብልክን ከም ደቂ ሃብታማት ኮንክን ትቐርባ። ሓሶትን ዘይንስኻ ምምሳልን እንታይ ክገብረልክን እዩ? ኣወዳት ንኽትማርኻ ዲኽን ከምኡ ትገብራ? ኣወዳት መዓስ ሰናፋት ኮይኖም? ጥውያት ጨርቂ ምዃንክን ኣይሰሙን ኣይሳልስቲ እዮም ዝግጥሙኽን። መሕፈሪ ደኣ የብልክንን እምበር፣ ደሓር ውሽጥኽንን ውሻጠኽንን ምስ ተቐልዐ ምእንቲ ከይትሓፍራ ጽሩይ ብጽሩይ ሓቂ ተዛረባ። ናይ ሓንቲ ንመሓዛይ ዘመዳ ኩነታታ ኸኣ መስሓቕ እዩ። ምንኣስ ሓዋ ትኽክለኛ ዕድሚኡ እንተነጊሩ ክትሰሃሎ እያ ትደሊ። ንሳ ብ3 ዓመት እያ ትዓብዮ። ንሳ መሓዛይ እታ ጓል ዕድመ ምውሳኽ ከም ዘይትፈቱ ጽቡቕ ጌራ ስለ ትፈልጣ፣ ሓደ ግዜ ኣብ ቅድሚኣ ንሓዋ ክንደይ ዓመት ጌርካ ኢላ ሓተተቶ። ንሱ ድማ ሕጂ ደኣ 22 ዓመት ጌረ ኣለኹ ክብላ መለሰላ። ሽዑ ወዮ ሓፍቱ ብሕርቃን ሓራስ ነብሪ መሲላ ንሓዋ ዝገደፈትሉ የብላን። ንስኻ ደኣ ኣበይ ምስ ፈለጥካ 22 ዕድመ ትብል ደንቆሮ ኢላ ድህል። በዚ እውን ደው ኣይበለትን። ደንቆሮ ደኣ ኮንካ እምበር 19 ዓመት ኢኻ ጌርካ ዘለኻ ክትብል 3 ዓመት ኣጉዲላትሉ። ምስ መሓዛይ ተጠማመትና፣ ክመልቆና ዝበለ ሰሓቕ ውሕጥ ኣቢልና ትም ኢልና። መስኪናይ ወዲ ዕድሚኡ ስለ ዝነገረ ደንቆሮ ኣሰኪማቶ፣ ንባዕላ ዕድሚኣ ክተጉድል ክትብልሲ ክንድዚ ሕርቃን ጉድ ርኢና። እንታይ ድዩ መሲልኩም? ንሱ ወዲ 22 ዓመት እንተኾይኑ፣ ንሳ ጓል 25 ዓመት ምዃና ከይትግጠም እያ እኮ ትከላኸል ነይራ። ምኽንያቱስ ምዕባዩ ስለ ዝኾነት። ሓዋ ወዲ 19 ዓመት እንተኾይኑ ግን ጓል 22 ዓመት ክትከውን እያ። ንሓዋ እኮ 3 ዓመት ሙሉእ ካብ 18 19 ተንከስ ምባላ ከሊኣቶ። ዝገርመኩምሲ ባጅልኡ ከይተረፈ ሰብ ንኸይርእዮ ባዕላ እያ ተቐምጦ ይበሃል። መጠን ደሞዝካ ኸኣ ይሕባእ እምበር ዕድመ ዶ ይሕባእ እዩ ደቀይ? ትም ኢልክን ኢኽን ኣብ 19 ጋማን ክትብላ ትደልያ እምበር ኣፍ እንታይ ሓሰወ ትርኢት ዝሕሱ ኣይኮነን። መርዓ ንኸይሓልፈክን እንተኾይኑ ብስል ምስ በልካ ምምርዓው ዝበለጸ ምዃኑ ፍለጣ፣ ወይ ድማ ዕድመካ ምጉዳል ዳምዳም ኢልክን መጸጊዕኽን ምሓዝ ይሓይሽ። መቸም ወዮ ሓዋ መሪርዎ ግዲ ንሳ ፍንትት ምስ በለት ንባዕላ ጋማን ንኽትብል እምበር ኣብ 19 ዓመት ጋማን ኣቢላትኒ ክብል ኣስሒቑና። ንዝሃበክን ዕድመ ንፈጣሪ ክተመስግና ምተገባእክን። ናበይ ናብ ድሕሪት ክምለሳ? ነዛ ዓለም 30 ዓመት ቆጥቂጥካያ ክተብቅዕ ወዲ 20 እያ ክትብል ወይለይ፣ እቲ 10 ዓመት ደኣ መን ነቢሮ ይበሃል። ዋይ መቸም ገሌኽንስ ሰብ ቅያ ኢኽን። እንተ እቲ ዕድመ ስለ ዘይተቖጽረ ዝድምሰስ ኣይኮነን። እንታይ ማለት እዩኸ ዝበላዕካ በሊዕኻስ ኣሉ ምባል? እዛ ግን ኣይኣመል ግደፋ እየ ዝብለክን ዘለኹ። ትኽክለኛ ዕድሜኺ ነጊርክን ብዕድመ ምስ ዝሳነየክን ሰብ ቅረባ። ንሓንቲ ጓል ብኣወዳት ንኽትክበርን ንኽትድለይን ዝገብራ ናይ ገዛእ ርእሳ ተግባር ጥራይ እዩ። ንምንታይ ድየ ከምዚ ዝብለክን ዘለኹ መሲልክን? እተን ካብ ወለድኽን ተሓቢእክን ደድሕሪ ወዲ ቱስ ቱስ ትብላ፣ ደሓር ሕቖ ምስ ሃበክን ተሓቢእክን ካብ ምብካይ ሓሊፍክን ትገብርኦ ነገር የብልክንን። ንሓዳረይ ዝደልየኪ ዝብል ሰብ እንተ ደኣ ሃልይክን ኣብትን ናብትን ከይበጻሕክን ምስ ወለድኽን ኣላልይኦ። ክንላለየካ ክትብልኦ ከለኽን ጥውይውይ ዝብል እንተኾይኑ ተኪሱ ክሃድም ዝደለየ ስለ ዝኾነ ኣብ ተኹሲ ከየብጻሕክንኦ ከለኽን መንገድኽን ቀይራ። ካብ ኣፍልጦ ወለደይ ወጻኢ ወላ ሓንቲ ነገር ኣይክገብርን እየ ኢልክን እንተ ደኣ ቀቢጽክንኦ ድማ ብኣቢሉ ክጠፍኣልክን እዩ፣ ወይ ድማ ክብርኽን ሓሳብክንን ምስ ረኣየ ሓሳቡ ክቕይር ይኽእል እዩ። ደቂ ተባዕትዮ እታ ንሓዳር እትኸውን ጓል ትእዛዝ ስድራ እተኽብር ክትከውን ከም ዘላ እዮም ዝኣምኑ። ብሓቂ ክብለክን ኣይትሰምዓንን ደኣ ኢኽን እምበር ኣብ ጥንሲ ምስ በጻሕክን ግቡእ ግበራለይ ምስ በልክንኦ ደይ ኣብ ጎደና እየ ረኺበኪ ኢሎም ዝዕዘሩ ኣወዳት መሊኦም እዮም። ኣይናተይን ኢሎም ዝኽሕዱ ድማ መሊኦም። ምኽንያቱሲ ንሳቶም እውን ንወለዶም ኣፍሊጦም ስለ ዘይቀረቡኽን። ንኸይርከሱ ምእንቲ ኣሉ ቀጣን እዮም ዝብሉ። ትም ኢልክን ኣፍቂሩኒ ኣፍቂረዮ ግለታት ኢልክን ኩሉ ነገርክን ኣይትሃብኦም። ዝበዝሐ ኣብ ሑጋ ዝፈለመ ቅርርብ ኣብ ሑጋ እዩ ዝውዳእ። ቻው። ዝበዝሑ ኣወዳት ብፍቕሪ ሓሚምክን ደድሕሪኦም ክዞራ ከለኽን ንሳቶም ንሓዳር ትኸውን ካልእ ናይ ባኮ ከምጽእ ከም ዝኾኑ እዮም ዝኣምኑ። ንግዝያዊ ርህዌቶም ክሓስቡኽን ከለዉ ዕድሜኽን ኣየገድሶም፣ ናይ መጻኢ ዕድልክን ኣየገድሶምን። ምስ ተፈላለዩኽን ክሳብ ክንደይ ከም ትጉድኣ ኣይግድሶምን፣ ጠባይክን ኣይግድሶምን፣ ስምዒቶም ጥራይ የርእዩ። ምኽንያቱ ንሓዋሩ ኣይኮኑን ዝደልዩኽን። ነታ ንሓዋሩ ዝሓስብዋ እሞ ግዜ ወሲዶም ጽቡቕ ገይሮም እዮም ዝመዝንዋ። ፈኾስከስ ኣይትበላ ኣንትን ፈኮስቲ ኣዋልድ፣ ባዕልኻትክን ሕግብግብ ክትብላ ምስ ጸናሕክን መን ክድንግጸልክን እዩ? ዝኸበርኩም ተኸታተልቲ ሲነማ ሰመረ፣ ንሎሚ ኣብዚ ክንዛዝም። ምስ ኣስመረት ከመይ ጸኒሕኩም? ርእይቶታትኩም ጸሓፉ። ከም ወትሩ ድማ እቲ ካባኻትኩም እንደልዮ ጸጽቡቑ ይኹነልኩም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።